ራእይ ዮሐንስ ምዕራፍ 17 ካብቶም 7 ጽዋእ ዝሓዙ 7 መላእኽቲ ከዓ ሓደ መጺኡ ፍርዲ እታ ኣብ ብዙሕ ማያት ተቐሚጣ ዘላ ዓባይ ኣመንዝራ ክርእየካስ ንዓነጀው ነገሥታት ምድሪ ምስ ኣመንዚሮም ኣብ ምድሪ ዝነብሩውን ብወይኒ ምንዝርናኣ ሰኺሮም እናበለ ተዛረበኒ ብመንፈስ ድማ ናብ በረኻ ወሰደኒ 7 ርእስን 10 ቀርንን ኣብ ዘለዎ ስማት ጸርፊ ዝመልኦ ቀይሕ ኣራዊት እተቐመጠት ሰበይቲ ርኤኹ እታ ሰበይቲ ከዓ ቀይሕ ግምጃን ቀይሕ ውፁእ ክዳንን ተወንዚፋ ብወርቅን ክቡር እምንን ኣዕናቑን ተሰሊማ ነበረት ርክሰት ምንዝርናኣ ዝመልአ ዘፈንፍን ጽዋእ ወርቂ ኣብ ኢዳ ሒዛ ነበረት ኣብ ግንባራ ከዓ ምስጢር እታ ዓባይ ባቢሎን ኣደ ኣመናዝርን ኣደ ርክሰት ምድርን ዝብል ስም ጽሑፍ እዩ እታ ሰበይቲ ከዓ ብደም ቅዱሳትን ብደም እቶም ምስክር የሱስን ሰኺራ ርኤኽዋ ምስ ርኤኽዋ ከዓ ብርቱዕ ምግራም ተገረምኩ እቲ መልኣኽ ከዓ ስለምንታይ ተገሪምካ ምስጢር እታ ሰበይትን ምስጢር እቲ ጸዊርዋ ዘሎ 7 ርእስን 10 ቀርንን ዘለዎ ኣራዊትን ኣነ ክነግረካ እየ በለኒ እቲ ዝርኤኻዮ ኣራዊት ነበረ የሎን ከዓ ካብ መዓሙቕ ድማ ክወፅእ ናብ ጥፍኣት እውን ክኸይድ እዩ ካብ ምስራት ዓለም ጀሚሩ ስሞም ኣብ መጽሓፍ ሕይወት ዘይተጻሕፈ ኣብ ምድሪ ዝነብሩ እቲ ኣራዊት ከም ዝነበረን ከም ዘየሎን ከም ዝመጽእን ምስ ረኣዩ ክግረሙ እዮም ጥበብ ዘለዋ ኣእምሮ ኣብዚ እያ ዘላ እቶም 7 ርእስስ እታ ሰበይቲ ተቐሚጣቶም ዘላ 7 ኣኽራን እዮም 7 ነገሥታት ከዓ እዮም እቶም 5 ወዲቖም እቲ ሓደ ኣሎ እቲ ሓደ ገና ኣይመጸን ምስ መጸ ድማ ቁሩብ ክነብር ይግብኦ እዩ እቲ ዝነበረን ዘየሎን ኣራዊት ንሱ ድማ ሳምናዮም እዩ ካብቶም 7 ከዓ እዩ ናብ ጥፍኣት እውን ይኸይድ እቶም ዝርኤኻዮም 10 ቀርኒ ድማ መንግስቲ ገና ዘይተቐበሉ 10 ነገሥታት እዮም ግና ከምስተ ኣራዊት ከም ነገሥታት ኮይኖም ንሓንቲ ሰዓት ምልክ ዝቕበሉ እዮም እዚኣቶም ሓደ ሓሳብ ኣለዎም ሓይሎምን ስልጣኖምን ከዓ ነቲ ኣራዊት ክህብዎ እዮም እዚኣቶም ምስቲ ገንሸል ክዋግኡ እዮም እቲ ገንሸል ግና ጎይታ ጎይተትን ንጉስ ነገሥታትን እዩ እሞ ክስዕሮም እዩ እቶም ምስኡ ዘለዉ ጽዋዓትን ሕርያትን እሙናትን ድማ ክስዕሩ እዮም እታ ኣመንዝራ ተቐሚጣቶ ዝርኤኻዮ ማያት ኣሕዛብን ብዙሕ ሰብን ህዝብታትን ቋንቋታትን እዮም እቶም ዝርኤኻዮም 10 ቀርንን እቲ ኣራዊትን ከዓ ነታ ኣመንዝራ ክጸልእዋን ከማስንዋን ጥራይ ክገብርዋን ምስጋኣ ክበልዑን ብሓዊ ከንድድዋን እዮም ማለት ኣምላኽ ሓሳቡ ክገብሩን ሓደ ሓሳብ ክኾኑን ቃል ኣምላኽ ክሳዕ ዝፍጸም ከዓ መንግስቶም ነቲ ኣራዊት ክህቦን ኣብ ልቦም ኣእትዩ ኣሎ እታ ዝርኤኻ ሰበይቲ ድማ ኣብ ነገሥታት ምድሪ መንግስቲ ዘለዋ ዓባይ ከተማ እያ ራእይ ዮሐንስ ምዕራፍ 18 ድሕሪዚ ከዓ ዓብዪ ስልጣን ዘለዎ ካልእ መልኣኽ ካብ ሰማይ ክወርድ ከሎ ርኤኹ ብኽብሩውን ምድሪ በርሀት ንሱ ከዓ እታ ዓባይ ባቢሎን ወዲቓ ማሕደር ኣጋንንትን ሰፈር ኩሎም ርኩሳት መናፍስትን ሰፈር ርኩስን ዘፈንፍን ዘበለ ኩሉ ዑፍን ኮይና ኩሎም ኣሕዛብ ካብቲ ወይኒ ቁጣ ኣመንዝርናኣ ሰትዮም ነገሥታት ምድሪ ምስ ኣመንዚሮም ነጋዶ ምድሪውን ብሓይሊ ጽጋባ ሃብቲሞም እናበለ ብብርቱዕ ድምፂ ጀደረ ካብ ሰማይ ድማ ካልእ ድምፂ ሰማዕኩ ከምዚ ዝብል ኣቱም ህዝበይ ሓጢኣታ ክሳዕ ሰማይ ተጸፍጺፉ ኣምላኽ ድማ ዓመፃ ዘኪሩ እዩ እሞ ኣብቲ ሓጢኣታ ምእንቲ ከይትጽንበሩ ካብቲ መዓታውን ምእንቲ ከይትካፈሉስ ካብ ኣውፁ ከምቲ ንሳ ዝፈደየተኩም ፍደይዋ ከምቲ ግብራውን ዕጽፊ ዕጸፉላ በቲ ዝቐድሓትሉ ጽዋእ ካዕበት ጌርኩም ቅድሑላ ብልባ ንግስቲ ኮይነ እነብር መበለት ኣይከውንን ሓዘንውን ኣይክርእን እየ ኢላ ኣላ እሞ ክንዲ እቲ ንርእሳ ዘኽበረትን ዝሓንቀቐትን ጌርኩም ክንድኡ ስቓይ ሓዘንን ሃብዋ ስለዚ እቲ ፈሪድዋ ዘሎ እግዚኣብሔር ኣምላኽ ብርቱዕ እዩ እሞ እቲ መዓታ ሞትን ሓዘንን ጥሜትን ብሓንቲ መዓልቲ ክመጻ እዩ ብሓውን ክትነድድ እያ እቶም ምስኣ ዝመንዘሩን ዝሓንቀቑን ነገሥታት ምድሪ ከዓ ትክም እንዳዳርእዮም ኪበኽዩላን ከልቅሱላን እዮም ብሰሪ ፍርሃት ስቓያ ኣብ ርሑቕ ደው ኢሎም ኣቲ ዓባይ ከተማ ኣቲ ብርትዕቲ ከተማ ባቢሎን ወይልኺ ፍርዲ ብሓንቲ ሰዓት መጺእካ ኣሎ ክብሉ እዮም እቶም ነጋዶም ምድሪ ከዓ ደጊም ኣቓሕሖም ዝዕድገሎም የልቦን እሞ ይበኽዩላን የልቅሱላን ኣቓሑ ወርቅን ብሩርን ክቡር እምንን ሉልን ሻሽን ቀይሕ ውፁእ ክዳንን ሃርን ቀይሕ ግምጃን
ቁዱይ መኣዛ ዘለዎ ዘበለ ዕንጨይትን ኣቕሓ ስነ ሓርማዝ ዘበለን ናይ ክቡር ዕንጨይቲ ዘበለ ኣቕሓን ናይ ኣስራዝን ናይ ሓፂንን ናይ እምነበረድን ቃርፋን ቅብኢ ኣሙንን ዕጣንን ቁዱይ ቅብእን ከርበን ወይንን ዘይትን ድኹም ሓርጭን ስርናይን ከብትን ኣባጊዕን ኣፍራስን ሰረገላታትን ባሮትን ነፍሳት ሰብን እቲ ነፍሲ ዝባሃገቶ ፍረ ካባኺ ሓሊፉ ጥዑምን ድሙቕን ዘበለ ካባኺ ጠፊኡ ድሕሪ ደጊም ከዓ እዚ ከቶ ኣይክርከብን እዩ። እቶም በዚ እዚ እናነገዱ ኣብኣ ዝሃብቶሙ ነጋዶ ብፍርሃት ስቃያ ኣብ ማዕዶ ኣደው ኢሎም ክንዲ ዝኣክል ሃብትስ ብሓንቲ ሰዓት ጠፊኡ እዩ እሞ እዛ ሻሽን ቀይሕ ውፅእ ክዳንን ቀይሕ ግምጃን እትኸድነት ብወርቅን ክቡር እምንን ሉልን ተለበጠት ዓባይ ከተማ ወይለኣ ኢሎም እናበኸዩ የልቅሱላ። ኩሎም ሓላቆ መራኽብን ብመርከብ ነናብ ስፍርኦም ዝኸዱ ዘበሉ ባሕረኛታትን ኣብ ባሕሪ ዝዓዩ ዘበሉ ኩሎምን ድማ ኣብ ርሑቕ ቆሙ። ነቲ ትክም እንዳዳ ምስ ረኣይዎ ድማ ነዛ ዓባይ ከተማ እዚኣስ መን እዩ ዝመስላ እናበሉ ጨርሑ። ኣብ ርእሶምን ሓመድ ነስነሱ እናበኸዩን እናሓዘኑን ከዓ እቶም መራኽብ ኣብ ባሕሪ ዘለዋኦም ኩሎም ብክቡር ኣቕሑ ዝሃብቶሙ ብሓንቲ ሰዓት ዖንያ እያ እሞ እዛ ዓባይ ከተማ ወይለኣ እናበሉ ጨርሑ። ኣታ ሰማይ በኣኣ ተሓጐስ፣ ኣቱም ቅዱሳትን ሃዋርያትን ነቢያትን ኣምላኽ ኣብ ፍርድኹም ተፈዲኡ እሞ በኣኣ ተሓጐሱ። ሓደ ብርቱዕ መልኣኽ ድማ ክንዲ ዓብዪ መጥሓን ዝኸውን እምኒ ኣልዒሉ ናብ ባሕሪ ደርበዮ ከምዚ እናበለ ባቢሎን እታ ዓባይ ከተማ ከምዚ ኢላ ብናህሪ ክትድርበ ደጊም ከዓ ከቶ ኣይክትርከብን እያ። ድምፂ ቃነይቲ መሰንቆን ናይ ደረፍትን ናይ ንፋሕቲ እምብልታን ናይ ሰብ መለኸትን ደጊም ኣባኺ ከቶ ኣይክስማዕን። ኩሉ ጥበበኛን ኢደ ጥበብን ደጊም ኣባኺ ከቶ ኣይክርከብን። ድሕሪ ደጊምሲ ዳሃይ መጥሓን ኣባኺ ከቶ ኣይክስማዕን እዩ። ነጋዶኺ መኳነንቲ ምድሪ ነይሮም ኩሎም ኣሕዛብ ብጥንቆልና ክስሒቶም እዮም እሞ ደጊም ኣባኺ ብርሃን ቀንዴል ከቶ ኣይክበርህን እዩ። ድሪ ደጊምሲ ኣባኺ ድምፂ መርዓዊ ድምፂ መርዓትን ከቶ ኣይክስማዕን እዩ። ደም ነቢያትን ቅዱሳትን ናይቶም ኣብ ምድሪ ተሓርዱ ዘበሩን ኣብኣ ተረኺቡ በለ። ራእይ ዮሃንስ ምዕራፍ 19 ድሕሪዚ ኣብ ሰማይ ከም ናይ ብዙሕ ሰብ ዝበለ ብርቱዕ ድምፂ ሃሌሉያ ፍርዱ ሓቅን ጽድቅን ስለ ዝኾነ ንሱ ናይታ ብምንዝርናኣ ንምድሪ ዘጥፍአት ዓባይ ኣመንዝራ ስለ ዝፈረዳ ንደም ባሮቱ እውን ካብ ኢዳ ስለ እተፈድየ ምድሓንን ክብርን ሓይልን ናይ ኣምላኽና እዩ ክብል ከሎ ሰማዕኩ። ካልኣይ ግዜ ድማ ሃሌሉያ በሉ ትካውን ንዘለዓለም ዓለም ይወፅእ። እቶም 24 ሽማግሌታትን እቶም 4 እንስሳን ከዓ ነቲ ኣብ ዝፋን ተቐሚጡ ዘሎ ኣምላኽ ኣሜን ሃሌሉያ እናበሉ ፍግም ኢሎም ሰገዱሉ። ካብቲ ዝፋን እውን ኣቱም እትፈርህዎ ንኣሽቱን ዓበይትን ኩልኹም ባሮቱ ንኣምላኽና ወድስዎ ዝብል ድምፂ ወፀ። ከም ድምፂ ብዙሕ ሰብን ከም ድሃይ ብዙሕ ማያትን ብርቱዕ ነጎዳታትን ዝበለ ከዓ እቲ ኩሉ ዝኽእል እግዚኣብሔር ኣምላኽና ነጊሱ እዩ እሞ ሃሌሉያ። መርዓ እቲ ገንሸል በፂሑ መርዓቱ እውን ተዳልያ እያ እሞ ንተሓጐስ ባህ ድማ ይበለና ንኡውን ክብሪ ንሃብ ክብል ከሎ ሰማዕኩ። ብን ዝበለ ጻዕዳ ሻሽ ጽሩይ ክዳንን ክትክደን ከዓ ተዋህባ። እቲ ሻሽ እቲ ድማ ጽድቂ እቶም ቅዱሳት እዩ። ንሱ ከዓ እቶም ናብ ድራር መርዓ እቲ ገንሸል ተዓደሙ ብፁዓን እዮም ጸሓፍ በለኒ። ንሱ እውን እዚ እቲ ናይ ሓቂ ቃል ኣምላኽ እዩ በለኒ። ኣነ ከዓ ክሰግደሉ ኢለ ናብ ቅድሚ ኣጋሩ ፍግም በልኩ። ንሱ ድማ ከይትገብሮ ተጠንቀቕ፣ ምስክር የሱስ እቲ መንፈስ ትንቢት እዩ እሞ ኣነስ ከማኻን ከምቶም ምስክር የሱስ ዝሕዙ ዘለዉ ኣሕዋትካን ባርያ እየ። ንኣምላኽ ደኣ ስገድ በለኒ። ሰማይ ከዓ ተኸፊቱ ርኤኹ፣ እንሆ ድማ ኣንበላይ ፈረስ እቲ ተቐሚጥዎ ዘሎ ከዓ እሙንን ሓቀኛን ይበሃል፣ ብጽድቅውን እዩ ዝዳንን ዝዋጋእን። ኣዒንቱ ከም ሃልሃልታ ሓዊ እየን፣ ኣብ ርእሱ እውን ብዙሕ ዘውድታት ኣለዎ። ብጀግኡ ሓደ እኳ ዘይፈልጦ ጽሑፍ ስም ድማ ኣለዎ። ብደም እተዓለሰ ክዳን ተወንዚፉ እዩ፣ ስሙ እውን ቃል ኣምላኽ እዩ። ኣብ ሰማይ ዘለዉ ሰራዊት ከዓ ጻዕዳን ጽሩይን ሻሽ ተኸዲኖም ኣብ ኣንበሌታት ኣፍራስ ተቐሚጦም ሰዓብዎ። ካብ ኣፉ ከዓ ነህዛብ ዝወቕዓሉ በሊሕ ሰይፊ ይወፅእ። ንሱ በትሪ ሓፂን ክጓስዮም እዩ። ነቲ መፅምቕ ወይኒ
ናይ ትብርትዕ ቁጥዓ ኩሉ ዝኽእል ኣምላኽ ከዓ ንሱ ይረግጾ። ኣብ ክዳኑን ኣብ መሕኮልቱን ድማ ንጉስ ነገስታት ጎይታ ጎይተቱን ዝብል ጽሑፍ ስም ኣለዎ። ሓደ መልኣኽ ድማ ኣብ ፀሓይ ደው ኢሉ ርኤኹ እሞ ነተን ኣብ ማእከል ሰማይ ዝነፍራ ዘለዋ ኩለን ኣዕዋፍ ስጋ ነገስታትን ስጋ ሓለቃታትን ስጋ ሓያላትን ስጋ ኣፍራስን ናይቶም ተቐማጥኦም ስጋ ኩሎም ጨዋታትን ባሮትን ናይ ንኣሽቱን ዓበይትን ክትበልዓስ ንዕነ ናብቲ ዓብዩ ናይ ጎይታ ድራር ተኣከባ እናበለ ዓው ብዝበለ ድምፂ ጨደረ። እቲ ኣራዊትን እቶም ነገስታት ምድርን ሰራዊቶምን ከዓ ምስቲ ኣብ ፈረስ ተቐመጠን ንሶም ሰራዊትን ክዋግኡ ተኣኪቦም ርኤኹ። እቲ ኣራዊት ተታሕዘ። እቲ ነቶም ማሕተም እቲ ኣራዊት እተቐበሉን ንምስሉ ዝሰግዱን ዘስሕቶም ትእምርቲ ኣብ ቅድሚኦም ዝገበረ ነቢዩ ሓሶት እውን ምስኡ ተታሕዘ። ንኽልቲኣቶም ብሂወቶም ከለዉ ናብቲ ብድን ዝነድድ ቀላይ ሓዊ ደርበይዎም። እቶም ዝተረፉ ድማ በቲ ካብ ኣፍ እቲ ኣብ ፈረስ ተቐሚጡ ዘሎ ዝወፅእ ሰይፊ ተቐትሉ። ኩለን ኣዕዋፍን ስጋኦም በሊዐን ጸገባ። ራእይ ዮሃንስ ምዕራፍ 20 መርሖም ዓሙቕን ሓደ ገዚፍ መቑሕን ኣብ ኢዱ ዝሓዘ መልኣኽ ድማ ካብ ሰማይ ክወርድ ከሎ ርኤኹ። ንሱውን ነቲ ገበል ነቲ ናይ ጥንቲ ተመን ሓዞ። እዚ እቲ ዲያብሎስን ሰይጣንን እዩ። 1000 ዓመት እውን ኣሰሮ። እተን 1000 ዓመት ክሳዕ ዝፍጸማ ከዓ ናብ ማዓሙቕ ደርብዮ። ድሕሪ ደጊም ንህዛብ ምእንቲ ከየስሕቶም ኢሉ እውን ዓፂዩ ኣብ ልዕሊኡ ሓተመ። ድሕሪዝን ቁሩብ ግዜ ክፍታሕ ይግባእ እዩ። ዙፋናት ድማ ርኤኹ፣ ኣባታቶም ከዓ ተቐመጡ፣ ፍርዲ እውን ተዋህቦም። ነፍሳት እቶም ምእንቲ ምስክር የሱስን ምእንቲ ቃል ኣምላኽን እተሰየፉ ነቲ ኣራዊትን ንምስሉን ከዓ ዘይሰገዱ ማሕቶም እውን ኣብ ግንባሮም ወይ ሳብ ኣእዳዎም ዘይተቐበሉ ድማ ርኤኹ። እዚኣቶም ህያዋን ኮኑ እሞ ምስ ክርስቶስ 1000 ዓመት ነገሱ። እቶም ዝተረፉ ምዉታት ግና እተን 1000 ዓመት ክሳዕ ዝፍጸማ ህይወት ኣይረኸቡን። እዚ እቲ ቀዳማይ ትንሣኤ እዩ። እቲ ቀዳማይ ትንሣኤ ዕድል ዘለዎ ብፁዕን ቅዱስን እዩ። ናይ ኣምላኽን ናይ ክርስቶስን ካህናት ክኾኑ ምስኡን 1000 ዓመት ክነግሱ እዮም እምበር እቲ ካልኣይ ሞት ኣብዚኣቶም ስልጣን የብሉን። እተን 1000 ዓመት ምስ ተፈጸማ ከዓ ሰይጣን ካብ ማእሰርቱ ክፍታሕ እሞ ነቶም ኣብ 4 ማእዝን ምድሪ ዝነብሩ ኣሕዛብ ንወግን ማጎግን ከስሕቶም ንውግእውን ምእንቲ ክእክቦም ክወፅእ እዩ። ቁፅሮም ድማ ከም ሕፃ ባሕሪ እዩ። ኣብ ልዕሊ እቲ ገፊሕ ምድሪ ከዓ ወፁ። ምሰፈር እቶም ቅዱሳትን ነታ ፍቅርቲ ከተማን ድማ ከበቡ። ካብ ሰማይ ከዓ ሓዊ ወሪዱ በልዖም። እቲ ዘስሓቶም ዲያብሎስ እውን ናብቲ እቲ ኣራዊትን እቲ ነቢዩ ሓሶትን እተደርበይዎ ቀላይ ሓውን ዲንን ተደርበየ። ንዘለዓለም ዓለም ከዓ ለይትን መዓልትን ክሳቀዩ እዮም። ዓብዩ ጻዕዳ ዙፋንን እተቐመጦም ከዓ ርኤኹ። ምድርን ሰማይን ካብ ገጹ ሃደሙ፣ ቦታውን ኣይተረኽበሎምን። ምዉታት ድማ ዓብይን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ርኤኹ። መጻሕፍቲ እውን ተገንጸሉ። ካልእ መጽሓፍ ከዓ ተገንጸለ። እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍ ዝጸንሐ ከም ግብሮም ተፈርዱ። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት። ሞትን ሲኦልን እውን ኣባታቶም ዘለዉ ምዉታት ወፈዩ። ነፍሲ ወከፎም ከዓ ከም ግብሮም ተፈርዱ። ሞትን ሲኦልን እውን ናብቲ ቀላይ ሓዊ ተደርበዩ። እዚ እቲ ካልኣይ ሞት እዩ፣ ማለት ቀላይ ሓዊ። ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓዊ ተደርበየ። ራእይ ዮሃንስ ምዕራፍ 21 እቲ ቀዳማይ ሰማይን እታ ቀዳመይቲ ምድርን ሓሊፎም ባሕሪ እውን ደጊም ስየልቦን እሞ ሓድሽ ሰማይን ሓዳሽ ምድርን ርኤኹ። እታ ቅድስቲ ከተማ እታ ሓዳስ ኢየሩሳሌም ንመርዓዊኣ ኢላ ከም እተሰለመት መርዓት ተዳልያ ካብ ሰማይ ካብ ኣምላኽ ትወርድ ከላ ርኤኹ። ካብቲ ዙፋን እውን ዓው ዝበለ ድምፂ እንሆ ድንኳን ኣምላኽ ምስ ሰብ ንሱ እውን ምሳታቶም ክነብር እዩ። ምሳቶም ከዓ ህዝቡ ክኾኑ እዮም። ኣምላኽ እውን ባዕሉ ምሳታቶምን ኣምላኾምን ክኸውን እዩ። ኣምላኽ ከዓ ንብዘሎ ንብዓት ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ ድሕሪ ደጊም ሞት ኣይክኸውንን። ድሕሪ ደጊም እውን ሓዘን ወይ ጫውጫው ወይ ጻዕሪ ኣይክኸውንን እዩ ክብል ከሎ ሰማዕኩ። እቲ ኣብ ዙፋን ተቐመጠ ከዓ እንሆ ንኹሉ እሕድሶ ኣለኹ በለ። እዚ ቃልዚ እሙኑን ሓቅን እዩ እሞ ጽሓፍ በለኒ። ቀጺሉ ከዓ እዚ ክውን እዩ።
ኣልፋን ኦሜጋን መጀመርታን መወዳእታን ኣነ እየ ኣነ ንዝጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ እቲ ዝስዕር ነዚ ክወርሶ እዩ ኣነ ኣምላኹ ክኾኖ ንሱውን ውሉደይ ክኾነኒ እዩ እቶም ፈራሃትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቈልትን መምለኽቲ ጣዖትን ብዘለዎ ሓሰውትን ግና ግዲኦም ኣብቲ ብሓውን ዲንን ዝነድድ ቃላይ እዩ እዚ እቲ ካልኣይ ሞት እዩ በለኒ ካብቶም በተን ዳሕሮት መዓት ዝመልኣ 7 ጽዋእ ዝሓዙ 7 መላእኽቲ ከዓ ሓደ መጽእ እሞ ነታ መርዓት ሰበይቲ እቲ ገንሸል ከርኤካስ ንዓ እናበለ ተዛረበኒ ብመንፈስ ድማ ናብ ዓብይን ነዊሕን ከረን ወሰደኒ ነታ ክብሪ ኣምላኽ ዘለዋ ቅድስቲ ከተማ ኢየሩሳሌም ካብ ሰማይ ካብ ኣምላኽ ክትወርድ ከላ ከዓ ኣርኣየኒ ምድማቕ ብርሃናውን ከም ኣዝዩ ዝኸበረ እምኒ ከምቲ ዘንጸባርቕ እምኒ ያስጲስ እዩ ዝመስል ዓብይን ነዊሕን ቀጽሪ ከዓ ኣለዋ 12 ደጌ ኣብቲ ደጌታት እውን 12 መላእኽቲ ስማት ድማ ተጻሒፉ ኣሎ እዚ ስማት እዚ እውን ናይቶም 12 ነገድ ደቂ እስራኤል እዩ ብምብራቕ 3 ደጌ ብሰሜን 3 ደጌ ብደቡብ 3 ደጌ ብምዕራብ 3 ደጌ ኣሎ ቁጽሪ እታ ከተማ ከዓ 12 መሰረት ኣለዎ ኣብኡ ድማ 12 ስም ናይቶም 12 ሃዋርያት እቲ ገንሸል ኣሎ እቲ ዝዛረበኒ ከዓ ነታ ከተማን ነቲ ደጌታትን ቀጽራን ምእንቲ ክሰፍረሉ መስፈረ ዘንጊ ወርቂ ኣለዎ እታ ከተማ ከዓ 4 ዝመኣዝና እያ ምንውሓውን ክንዲ እቲ ግፍሓ እዩ በቲ ዘንጊ ድማ ነታ ከተማ 12,000 ስታድዮስ ሰፈራ ምንውሓውን ምግፍሓን መብራኻን ማዕረ እዩ ነቲ ቀጽራ ከዓ ብእመት ሰብኣይ ንሱ ድማ ናይ መልኣኽ 144 እመት ኣመቶ እቲ ቀጽራ ድማ ብያስጲስ እተነድቀ እዩ እታ ከተማ እውን ጽሩይ ወርቂ ከም ጽሩይ መረፀን እያ እትመስል መሰረታት ቀጽሪ እታ ከተማ ከዓ ብኽቡር እምኒ ዘበለ ተሰሊሙ እዩ እቲ ቀዳማይ መሰረት ያስጲስ እዩ እቲ ካልኣይ ሰፋሮስ እቲ ሳልሳይ ኬልቄዶን እቲ ራብዓይ ስመራግዶስ እቲ ሓምሳይ ሰርዶንክስ እቲ ሳልሳይ ሰርድዮስ እቲ ሳብዓይ ክሪሶሊት እቲ ሳምናይ በሪሎስ እቲ ታስዓይ ቶጳዝዮን እቲ 10ይ ክሪስጲራስ እቲ መበል 11 ህያክንቶስ እቲ መበል 12 ኣሜትስጦስ እዩ እቲ 12 ደገ ከዓ 12 ሉል እዩ ነፍሲ ወከፍ ደገ ካብ ሓደ ሉል እተገብረ እዩ ኣደባባይ እታ ከተማ ድማ ጽሩይ ወርቂ ከም ጽሩይ መረፀንን እዩ እቲ ኩሉ ዝኽእል እግዚአብሔር ኣምላኽን እቲ ገንሸልን መቕደስ እዮም እሞ መቕደስ ኣብኣ ኣይርኤኹም እታ ከተማ ከዓ ክብሪ ኣምላኽ በሪሁላ ኣሎ መብራህታስ እቲ ገንሸል እዩ እሞ ፀሓይ ወይስ ወርሒ ከብርሃላ ኣየድልያን እዩ ኣሕዛብ ብብርሃና ክመላለሱ ነገስታት ምድሪ እውን ክብሮም ናብኣ ከምፅኡ እዮም ኣብኣ ለይቲ ኣይክኸውንን እዩ እሞ ደጌታት ብመዓልቲ ከቶ ኣይክዕጾን እዩ ነቲ ናይ ህዝብታት ክብረትን ክብርን ከዓ ናብኣ ከምፅእዎ እዮም እቶም ኣብቲ ናይቲ ገንሸል መጽሓፍ ህይወት ተጻሕፉ ደኣ እምበር ገለ ርክሰት ወይ ዝተፈንፍንን ሓሶትን ዝገብር ዘበለ ከዓ ናብኣ ከቶ ኣይክኣቱን እዩ ራእይ ዮሃንስ ምዕራፍ 22 ከም ክሪስታል ዝምጽራዩ ርባ ማይ ህይወት ከዓ ኣርኣየኒ እዚ ካብቲ ናይ ኣምላኽን ናይቲ ገንሸልን ዝፋን እናወፀ ብማእከል እቲ ኣደባባይ ይውሕዝ ነቲ ርባ ብክልተ ጎብኡ ድማ ኣብ ወርሒ እናፈረየት 12 ፍረ እትህብ ኦም ህይወት ኣላ ቆጽሊ እታ ኦም እቲኣ ከዓ ፈውሲ ህዝብታት ኮይኑ ኣሎ ድሕሪ ደጊምሲ መርገም ከቶ ኣይክኸውንን እዩ ናይ ኣምላኽን ናይቲ ገንሸል ዝፋን ኣብኡ ክኸውን እዩ እቶም ባሮት እውን ከገልግልዎ ገጹ ክርእዩን እዮም ስሙን ኣብ ገግንባሮም ክኸውን እዩ እግዚአብሔር ኣምላኽ ከብርሃሎም ንዘለዓለም ዓለም እውን ክነግሱ እዮም እሞ ድሕሪ ደጊምሲ ለይቲ ኣይክኸውንን ብርሃን ቀንዴል እውን ብርሃን ፀሓይ እውን ኣይከድልዮምን እዩ ንሱ ከዓ እዚ ቃላት እዚ እሙንን ሓቅን እዩ እግዚአብሔር እቲ ኣምላኽ መናፍስቲ ነቢያት እቲ ቀልጢፉ ክኸውን ዝግባእ ነገር ንባሮቱ ከርእዮም መልኣኹ ሰዲዱ ኣሎ እነሆ ቀልጢፈ እመጽእ ኣለኹ እቲ ንቃላት ትንቢት እዚ መጽሓፍ እዚ ዝሕሉ ከዓ ብፁዕ እዩ በለኒ ነዚ ነገር እዚ ሰማዕክዎን ዝረኤኽዎን ኣነ ዮሃንስ እየ ምስ ሰማዕኩን ምስ ረኤኹን ከዓ ኣብ ቅድሚ ኣጋር እቲ ነዚ ነገር እዚ ዘርኣየኒ መልኣኽ ክሰግድ ፍግም በልኩ ንሱ ከዓ
ከይትገብሮ ተጠንቀቕ። ኣነስ ከማኻን ከምቶም ኣሕዋትካ ነቢያትን ከምቶም ንቓላት እዚ መጽሓፍ እዚ ዝሕልውን ባርያ እየ። ንኣምላኽ ደኣ ስገድ በለኒ። ድማ እቲ ግዜ ቀረባ እዩ እሞ ንቓል ትንቢት እዚ መጽሓፍ እዚ ኣይትሕተሞ። እቲ ገፋዒ ኣዝዩ ይግፋዕ፣ እቲ ርኩስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱሱን ኣዝዩ ይቀደስ በለኒ። እንሆ ቀልጢፈ እመጽእ ኣለኹ። ብነፍሲ ወከፍ ከከም ግብሩ ክፈድዮ ከዓ ዓስበይ ምሳይ እዩ። ኣልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን ኣነ እየ። ኣብታ ኦም ህይወት መሰል ምእንቲ ክረኽቡ ናብታ ከተማ እውን ብደጌታታ ምእንቲ ከኣትውስ እቶም ክዳውንቶም ዝሓጽቡ ብፅኣን እዮም። እቶም ኣኸላባትን ጠንቆልትን ኣመንዝራታትን ቀተልትን መምለኽቲ ጣዖትን ንሓሶት ዝፈትውዎን ዝገብርዎን ዘበሉ ኩሎም ግና ኣብ ወፃኢ እዮም። ኣነ ኢየሱስ ኣብተን ማሕበራት እዚ ነገር እዚ ክምስከልኩም ኢለ ንመልኣኸይ ሰዲደዮ ኣለኹ። ኣነ ሱር ዳዊትን ዘርኡን እቲ ብሩህ ኮኸብ ጽባሕ እየ። እቲ መንፈስን እታ መርዓትን ንዓ ይብሉ ኣለዉ። እቲ ዝሰምዕ እውን ንዓ ይበል። ዝጸምአ ኸኣ ይምጻእ፣ ዝደለየ እውን ማይ ህይወት ብኸምኡ ይውሰድ። ኣነ ቓላት ትንቢት እዚ መጽሓፍ እዚ ንዝሰምዑ ኩሎም እምስክረሎም ኣለኹ። ሓደ እኳ ናብዚ እንተወሰኸ ኣምላኽ ከዓ ኣብዚ መጽሓፍ እዚ ተጻሒፉ ዘሎ መዓት ክውስኸሉ እዩ። ሓደ ሰብ ከዓ ካብ ቃላት እዚ ትንቢት እዚ እንተኣጉደለ ኣምላኽ ካብተን ኣብዚ መጽሓፍ እዚ ተጻሒፈን ዘለዋ ኦም ህይወትን እታ ቅድስቲ ከተማን ግዲኡ ከጉድለሉ እዩ። እቲ ነዚ ነገር እዚ ዝምስክር እወ ቀልጢፈ እመጽእ ኣለኹ ይብል ኣሎ። ኣሜን። ጎይታና ኢየሱስ ንዓ ጸጋ ጎይታና ኢየሱስ ምስ ኩላትኩም ቅዱሳት ይኹን። ኣሜን።